ሕጂ እንታይ ክብል መሲልካ ፊሊ፣ እዚ ከምዚ ናይ ሓዊ ተናኺሱ ዝነበረ ጠፊኡ፣ ካልኣይ ግዜ ጠፊኡ፣ ሳልሳይ ግዜ ጠፊኡ ዘሎ ዘረባ ዘይተሰማዓና ኣይኮናን። ተረዲኻኒ? ሕጂ ካብ ምንታይ ዕላማ፣ ንምንታይ ዕላማ ከምኡ ዝብገስ ዘሎ፣ ንምንታይ ዕላማ ከምኡ በቃ ካልኣይ ግዜ ሳልሳይ ግዜ ተጀሚሩ ዘሎ I don't know። በቃ ኣማስዩ ግን ኣማስዩ ይብለኩም ኣለኹ። ኩናት ካልኣይ ዓለም ክኸውን እዩ። ኣነ ሹር 100% ማለት እዩ። እዚኣ ቆልዓ ሲስተር እያ። ተረዲኻኒ? ንስኺ ኸዓ ደስ በልኪ ኣሕዋትኪ ርእስንና ብሰንክኺ ርእስና ሲ ኣድኒና፣ በቃ ኣድኒና ደኒና ንኸይድ ኣለና ሓፊርና። ትማል ትማል ሕስር ኣቢልኪ ስድራን ገለን ልብና ጠፊእና፣ በቃ ርእስና ድኒና፣ በቃ ሓፊርና እንዳኸድና ሲ ሎም ሎም ከዓ ትምለስዮ። ምሳኺ ከኣቱ ክእል እዩ፣ ክዕልል ይኽእል እዩ። እንተኾነ ግን እዚ ሰብ እዚ ጸላኢኺ ምዃኑስ ቅድሚ ሕጂ ደም ክሳዕ ትነብዒ ኣንቢዕኪ እዩ። ፍቕሪ የብሉን ምሳኺ። ተረዲኽኒ ኣለኺ? ዋይ ብሎክ ክትብልዮ ዘይትኽእሊ። ብሎክ ኢልኪ ምስ ካልእ ክትኣትዊ። እንታይ ዓይነት ዋ፣ ኣነስ ይገርመኒ እዩ በቃ። እዚአን ኣዋልድ ኣብዚ ዝሪአን ዘለኹ ሲ ብጠቕላላ በቃ ብጠቕላላ ገርመኒ እዩ። በቃ ኣሕዋትክን ሲ ኣድኒና ከም ንኸይድ ርእስና ትገብራና ኣለኽን ብሰንክኽን። ኩሉ ሰብ መይቱ በቃ። ስለዚ ንስኽን ተጠንቀቓ፣ ተጠንቀቓ እትየን ብሕጂ ዘለኽን። ቢላ ዓርከይ ከዓ ብዙሕ ከምዚ ወላ ኣይተዛረባ ከማን፣ ምክንያቱ እዚ ኩነታት ሕማቕ ኣሎ፣ ተረዲኻኒ? እዚ ኖርማል ትመስሎ ሰብ ኣሎ። ፊሊሞን ሓወይ ስጋ መን በሎ? ስጋ መን ኢልካ ተረዲኻኒ? በሎ? ሓወይ እዚ ንዓይ ብሎክ ዘንጠረኒ ሓወይ እዚ ሓወይ። ብሎክ ክብለኪ ከለኹ እንታይ ምስ ሓወይ እዚ ብሎክ ዘንጠረኒ ሓወይ እዚ። ርእሰይ ኣድኒነ ብለኪ ኣለኹ። ብሰንኪ ክሲ ኣፍ ልበይ ዝነፍሕ ዝነበርኩ። እንታይ ሰገን ገርሂ ኖርማል ትስሕቕ ትፃወት፣ I don't care about people። እሞ እሱ ክሃስየኪ ምዃኑ ነግረኪ ነይረ። ሓራ ሓራ ኣኪ ስግን ክልቲኦም ሕጂ ሓሳብ ንዓይ ስምዑኒ፣ ሓሳብ ስምዑኒ ንዓይ ክልቲኦም። ሕጂ ቀልዓለም ዶ ይብሉ ሓሶት ክዛረብ ኣነ። እዚ ሰገን ሓፍተይ ኣብ ነፍሲ ወከፍ ገዛ ኣሎ፣ ኣብ ገዛና ኣሎ፣ ኣብ ገዛኹም ኣሎ። ኣብዚኦም ኮመንት ዝፅሕፉ ኣለዉ። ኣይኮነን ንስኺ ቦቦን በደን ካብ ሓንቲ ማህፀን ዝወፁ ብሎክ ዝተባሃሉ ኣለዉ። ኩሉ ከ ይብላ ኣብ ገገዛና ኣለና። ንመን ኢኻ ከምዚ ልባ፣ ምን ልባ ምፃወትሉ ወይ ንሓፍቲ ከምዚ ኢልዋ ና እመንኒ ክሓድ መስቀል የምሕለኪ ኣብ ነፍሲ ወከፍ ገዛ ኣይኮነን ዶ ኣሕዋት ከዓ ንደቆም ምስ ደቆም ዝተባተኹ ምስ ደቆም ደብሉ ኣብታ ከዶም ደብሉ ኣለዉ። እዚ ባህርያውን ዘጋጥም እዩ። ዋይ ስለምንታይ ኣለክ ምሽ ገለ ኣለና ብሓፂሩ፣ ስለቲ ዘሕረቐካ ድዮ ስለምስተይ ሳምዓ ገለ እዚ ማንም ሰብ ድዋራ ዘየለ ሰብ የለን። ገፁ ከፊቱ የምፃእ ኣነ ምስ ሓወይ ምስ ሓፍተይ ከምዚ ዝብል ሰብ የለን ኣብዚ። ወይ ምስ ዓሌተይ ሙሉእ ምስ ኣዝማደይ ገለ በቃ ከምዚ ንሓወይ ከም ዝገብረሉ ገለ ከምኡ ዝብል የለን። ኩላ ተባቲኻ እያ። ኩላ መን ምስ ፋሚሊኣ እንታይ ሽግር ኣለዋ፣ እንታይ ፀገም ኣለዋ፣ ኩሉ ኣለዎ ማለት እዩ። ኣነ ኣብዚ ሕጂ ሽግርኩም ኣይኩም ከዛርበኩም ኣምፅኤኩም። ኣብዚ ከምዚ ኢልክኒ፣ ከምዚ ገይረላ፣ ከምዚ ኢልኒ፣ ኣድነያ፣ ኣድነሉ ገለ እዚ ኣጆኹም ኣብ ነፍሲ ወከፍ ገዛ ኣሎ ማለት እዩ። እዚ ስኽፍ ኣይበልኩም። ንሕና ደምጣትና ጉዳይ ግን በቃ ማስ ሜዳ እቲ ሰብ ከም ዝብል ገለ ብል ኣብዚ ሕጂ ንሕና ይፈልጠኩም ኢና፣ ዋላ እዚ ማስ ሜዳ ዘሎ ኣይፈልጠኩም። ግን ኣብ ቲክቶክ ስለ ዝተረኣና ስለ ብላይፍ ስለ ንፋለጥ ግን ግድን እዩ ሰብ ብኣኻ ሓሪቕካ ምሳኻ ክሓስብ፣ በኺኻ ምሳኻ ክበኪ፣ ደኪ ዘሎ ምኽንያት ከ እንታይ እዩ? እቲ ሰብ በዲልዎ ድዩ? ኣነ ዘሕርቐና ሕሩይ ዓርከይ ክልተ ሰባት ክበኣሱ ይኽእሉ እዮም። ተረዲኻኒ? ኣብኡ ከም ደስ ዝበሎ ሓደ ሰብ ከይበደለ ዝኾነ ነገር ከይገበለካ ከለዉ ግን ንዕኡ ኣንጻሩ ምራም፣ ንዕኡ ምድቋስ፣ ንዕኡ ዳውን ምግባር ግን ኣብዚ ደረጃ ዘውድቆ ዘለዉ ስለምንታይ? እንታይ ስለ ዝኾነ እዩ? ሕጊ ስለ ዘየለ ድዩ? ልቢ ስለ ድዕበና ዲና? ወይ ድማ ልቢ ስለ ድዕበኩም ዲኹም? ወላ ሓንቲ ነገር። እቲ ዘሕዝን ነገር ሕጂ ፊላ ሓወይ፣ ፊላ ሓወይ፣ ይቕሬታ፣ ኣነ ንስኻ ንፋለጥ ኢና፣ ተረዲኻኒ? ሕጂ እንታይ ይመሲልካ? ንኣብነት ንሰጉነ ብራዘረ ብሎክ ክብላ ከለኹ፣ ወላዲተ ይብለካ ኣለኹ፣ እድውል ኣይትቕበል፣ እጽሕፍ ኣይትምልስን። ኣብ ላይፍ ኣቲ ሓደ ግዜ ምስኣ ሰብ እቲኒ ማለት እዩ። ግደፍ ዝትገብርዮ ዘለኺ ውፅኢ። ጠቕላላ ምሳኺ ይከይድን እዩ። ክስሕቂ ክፃወቲ ትኽእል ኢኺ መሰልኪ። እንተኾነ ዝትገብርዮን ተብልዮን ዘለኺ ሽግር እዩ። እብለካ ኣለኹ ወላዲተ ብኤርትራ ድውሉለይ ንዓይ። ሰገንደ ፅቡቕ ኣላ እሞ ምስራሕ ኣይንራኸብን ኢና ብሎም። ያ ያ ዶም ነይረ ዶም ደንቆሮ ደንቆሮ። ብኤርትራ ድውሉለይ ይብለካ ኣለኹ። ፈለጥ ኣይነበርኩን ሕሩይ ደንቆሮ ሓንሳብ ነይረ። ሲስተረይ ደሓን ክዛረብ እየ፣ ድሕሪ ዝዛረብ ሲስተረይ። ኖርማል ናይ ደንቆሮ ዝበሃል የለን። ኣብ ስደት ዝወፀ ደንቆሮ ሰብ ነብሱ ክኢሉ ዝኸይድ ዘሎ ደንቆሮ ሰብ ርእየን ሰሚዐን ኣይፈልጥን እየ። እዚ ሕጂ እንታይ ይመሲልክ? ካብ ሕዋትካ፣ ካብ ስድራኻ፣ ካብ ቤተሰብካ ምስ ትርሕቕ ጓና ጠቕላላ ምስ ቤተሰብካ ክትሕቆፍ ተዘይክኢልካ ጓና ክድርብየካ ጥራይ ዝኽእል እምበር ክእክበካ ኣይክእልን እዩ። ስለዚ ስጋ እንተወደቐት ሓመድ ሒዛ ትትስእ። ሰብካ ሰብካ እዩ። ብሸላ ዝኣክል ምስ ሕረ ሓወይ ተዓረቐ ተመስገን ፈጣሪ። 1000 ግዜ፣ 1000 ግዜ ኣትሚት ንግበር እያ። 1000 ግዜ ዋላ ሓንቲ፣ ዋላ ሓንቲ በቃ ዋላ ተተዛረብኩ ትሰምዒ ነበርክን። ኣብ ከምዚታት ዝኾነ ዓይነት ክንወድቕ ምዃንና ምን ንዛረብ ነይረ እየ። ዝሰምዓና ኣይረኸብናን። ድሕሪ ማይ በዓቲ ኮይንና። ስጋ ከዓ ስጋ ሓሊፍካ ይወሃብኒ። ስለዚ እዚ ደድልየካ ሰብሲ እንታይ ክትገብር ኢኻ ከምኡ ውዒልካ ክትብሎ? መገድኻ ትሕዝ፣ መገዱ ይሕዝ። ህይወት ምንባርካ ትገብር፣ ህይወትካ ትመርሕ። ሕጂ ሰሪሕኻ ናይ ዳኣታ ጥራይ ኣይኮነን። እንታይ ዓይነት ኣንቀሳቕሳ ኢኻ ትጓዓዝ? ንስድራኻ ድሕርቕ ድዩ? ንኣሕዋትካ ድሕዝን ድዩ? ርእስኻ ደድንን ድዩ? ኣፍ ልብኻ እንደነፋሕኻስ ንስቶ እንዲ ሓፍትኻ ክብሉኻ ክእሉ እዮም። ተረዲኻ ነለኻ? ማዕረ ክንደይ ከቢድ ምዃኑ? ስለዚ ኣፍ ልብና ክንነፍሕ ትገብራናን ዘይትገብራናን ንስኽን ኣሕዋትና ኢኽን። ኣፍ ልብኻ ዘትዝሕታ ገረ። እዚ ወሪዱ ዘሎ፣ እዚ ወሪዱ ዘሎ ብሰንኪ ምንዲ? ሓሻ እዩ። ኣሕዋትኪ ሕሩይ። ምሳና ተጸጊዕኪ ተትኾኒ፣ ሕሩይ። ምሳይ ተደዋዊልኪ ተጸሓሒፍኪ ተትኾኒ፣ ክንዲ ሕሩይ። ምወረደ ድዩ? ስማዕ ሕሩይ፣ ሊስን፣ ኣብ ቅድሚ ኣምላኽ ብለካ ኣለኹ። እዚ ሰብ ኣይኮነን። እዚ ከም ስደት መጠን ኣሕዋትካ ንስኻ ክንደይ ደቂ ኣንስትዮ ኣብ ገዛኹም ኣሕዋትኩም ኢልካ ስደት ዘእተኻ ሰብ ኢልካ ኣሕዋት ኢልካ ኣይተኻምጀኒ። ሰብ ኢለ ከም ሰብ መጠን ዝብኢ እቲ ኣብ ገዛይ ዝብኢ። ደሓን እሱ የጋጥም እዩ። እሱ የጋጥም እዩ። ሰብ ሽዓም መሸኒት ዝፈቱ፣ መዓከር ዝፈቱ፣ ጡብ ዝፈቱ። ልሲን፣ እዚ ጉንዲ እዩ። እዚ ዓሻ እዩ። ጎጆ ዝለኣኾ መፅዩ መሸኒትኪ ከምዚ መዓኮርኪ ከምዚ ኖ፣ መሸኒትኪ መዓኮርኪ ከምዚ ብለካ። እዚ ዓሻ እዩ። እዚ ስዲ እዩ። በቃ ዓሻ ኮይኑ ካብኡ ትእለይ። ዓሻ ምዃኑ ምስ ትፈልጥዮ ክሰንኮ ሓፍተይ ቅድም ኣነ ዋይ ፈልጦ ካልኣይ ነበርኩ። ግዜ ኖ፣ ኖ። ምስ ክትዛረብን ገለ ደሓን ቀዳምነት ደሓን ኣደናጊርኩ ክኸውን ይኽእል እዩ። ዝኾነ ኣብ እወ። ህይወት ዘሎ እዩ እዚ። ተረዲእክኒ እወ፣ ዶ? ቅድም ፈልጦ ነበርኩ። ኣብ ህይወት ኣብ ምንባር ዘሎ እዩ፣ ደሓን ኣብ ላይፍ ዘሎ እዩ እዚ። እወ፣ ሰብ ስዲ እዩ፣ ክትቀርቦ ስዲ እዩ። እሞ ስዲ ኮይኑ ንስኺ ከዓ ክትቀርብዮ የብልክን። ግደፍዮ እንዶ እቲ ሰብ፣ ግደፍዮ ናቱ እሞ ስዲ ገለ መለ ይትበልኒ። ኣነ ባዕሉ ይፈልጥ ነንጉሶም ንሱ። ክሓተልካ፣ ነንጉሶም ክነግሮ እየ፣ ስነ ስርዓት ግበር። ኣቲ ስቕ እንተበለ ሚት ግበርዮ ጥራይ። ሰክት ምንኣሰይ ኸስኸን ኣሸክለክ ሕማር። ሕጂ እንታይ ይመሲልካ? ስነ ስርዓት ግበር፣ ሚት ግበርዮ ጥራይ ስቕ ኢልኪ። ሓራይ፣ እሺ። ሕጂ ናይ ሸላ ወዲ ሸላ ኣይትዛረብን ንዓይ። እሱ ዋላ ሓንቲ ቀራቢኺ ኣይኮነን፣ ጸላኢኺ እምበር ፈታዊኺ ኣይኮነን እሱ። ሓደ ሰብ ትቐርቦ ኢኻ፣ ኣይተሰማማዕካን ትፈላለ። ኩላ ሰብ እኳ በይና ትነብር የላን። ኩላ ሰብ ትቀራረብ፣ ትፋቐር፣ ጽቡቕ ኣይረኸብካን ከዓ ጽቡቕ ኣይረኸብካን ትፈላለ ማለት እዩ። ሕጂ ግን ድሕሰረካ ሰብ ዋይኻ ካልኣይ ግዜ ክትረኸቦ ፍቓደኛ ትኸውን? ዋይኻ ካብ ህይወትካ እዚ ተውፅኦ? ብሎክ ትብሎ። ሰላምታ ናይ እግዚኣብሔር ውሳኔኻ እዩ። ክትህቦ ትኽእል ኢኻ። እንታይ ዶ ሓራ ባ ብሎክ ኢለ ነይረ። ትማሊ እንታይ ድዩ? ከፊትኒ ነይ። ትማሊ ከፊተዮ ፎሎ ሓትነ ኣይተቐበልክዎን። ኤንወይ ሕጂ እውን ማይ ሓለፎ ጉደፍዮ፣ ወላ እዚ ቲክቶክ ዝበሃል ሕኾኽ እዮ ብለክ ኣለኹ። ሕኾኽ እዮ ጠቕላላ። እንታይ ቲክቶክ ሕኾኽ እዮ? ብመን? ብእልፊ ደቃሉ፣ ወዲ ደቃሉ፣ ብእልፊ ደቃሉ ስደቶም ዘይፈልጡ፣ ንስድራ ከምዚ ናይ ቤቶም በዓል ዘይድውሉ፣ ፊሊ፣ ከምዚ ናይ ንስድራ በዓል ቤቶም ፊሊ ከዓ ሰከት። እሞ ስምዒትኪ ኣቲ ቆልዓ ስነ ስርዓት ግበሪ። ስምዒትኪ ትቋጸጸርኒ፣ ከምዚ ናይ በዓል ፊሊ ከዓ ተጠቀሙሉ። ተጠቀሙሉ ከዓ ከምዚ ናይ በዓል ፊሊ። ሓጊዘና ዓባይ ነደ ይኸውን ኣለኹ። ኣምላኽ ይመስገን። እቲ ምሕጋዝ እንደ ምሕጋዝ ኣይኮነን። ስቕ ኢልኪ ናይ ቤተሰብ ገለ ምዝራብ ግደፍዮ። Of course። ነዴና ኣቦይ እንተ ኣይሓገዝክን ዕሽነት እዩ። ምሕጋዝ ደይ ምሕጋዝ የለን። እዚ ናይ ገዛኻ ፕሪቫት ናይ ኣባና ጥራይ እዩ። ሕሩይ፣ ዘይኮን ነገራት ኣይትዛረብ። ንኣብነት ስድራ ቤት ዘይኮን ነይረ ትኾን፣ ኦኬ። ንስድራ ቤት ዘይኮን ነይረ ትኾን፣ ኦኬ። እሱ ይኮነን ተዛርበን ዘሎ እኳ እሞ። ኣነ ናይ ቤተሰብ ዝበለኪ ሰብ የለን እብለኪ ኣለኹ። ምስ ቤተሰብኪ ሲ ልገብ እብለኪ ኣለኹ። ምስ ኣሕዋትኪ ተመለሲ። ግደፍዮ ንሱ። ኩሉም ግደፍዮ እሞ። ከጋጥም ይኽእል እዩ፣ ኣጋጢሙ ከኣ ኣሎ። ግደፍዮ በቃ ብሕጂ። ሓሩ ሓወይ፣ ሓሩ፣ ምስ ኣሕዋትኪ ተራኸቢ። ሕሩይ፣ ሕሩይ፣ ሰገን ብውሽጢ መንራኸብ፣ ኣነ ሳን ፍሬንድስ እና ኦልሬዲ። ሶሪ፣ ኣይፈለጥኩን ኣሕዋት ምዃንኩም ነይሩ። ኦኬ፣ ጽቡቕ፣ ጽቡቕ። እሺ፣ ንኺድ። ሕጂ እንታይ መሲልኪ ሰገን ሓፍተይ? በቃ ንግሪ ፎሎ ቲክቶክ፣ ርእሰይ ሕምኒ፣ ርእሰይ ሕምኒ፣ ርእሰይ ሕምኒ። ቻው፣ ጉድ ናይት። በቃ ደቅስ፣ እሺ። ተጸሊለ። ኣብዚ፣ እሺ፣ እሺ። ንብለልኪ ናብ ብውሽጢ። ኦኬ፣ ባይ። ቻው። ብዛዕባይ ክትዛረብ ፕሊስ፣ ይኣኽለኒ። ሽደኒ፣ genoeg is genoeg። ኔዘርላንድስ genoeg is genoeg። ደቅስ፣ እሺ። እሺ። ቴንክ ዩ ፍሊ ሓወይ፣ ስትረስ ገይረልካ ይርዳእኒ ሓወይ ሓላለ። ቴንክ ዩ። ናተይ ሓላፍነት ይጸገም። እሺ። ጉድ ናይት፣ ብሩኽ ለይቲ ፍሊ ሓወይ። እግዚኣብሄር ምሳኻ ኾን፣ እግዚኣብሄር ጥዕና ሃብካ፣ ካብ ዓይነት ሓሳባት የውጻእካ። እሺ፣ ባይ። እሺ፣ እሺ፣ ኩላትኩም ኣሕዋተይ፣ ባይ። ሕሩይ፣ ቻው ሓወይ። ቻው፣ ቻው፣ ሰጉ። ካብ ብሎክ ኣውፀኒ ተበዳን ረሳሕ ጨምላቕ ሓፂን ባፅዕ ናይ ጋሽ ባርካ ረሳሕ ረሳሕ በዳን። እንታይ እንታይ ተደቀስ ፅባሕ ስራሕ ከማና እዚኦም ከምኡ ትገብራ ደቂ ኣንስትዮ። ሕሪ ዓርኪ ደሓን ምሻል ኦልሬዲ ኣብዚ ቲክቶክ ሰብ ክሳብ ኣብ ቲክቶክ ዝፈልጠካ ግድን ምሳኻ ክዛረብ ምሳኻ ኢድሚ ክበሃል ገለ ንቡር ኮይኑ እዩ። ኣብዚ ቲክቶክ ትሪኦ ኣለካ ገለ ኣይኮነን ዶ ክስታይ ከምዚ ዘጋጠመ ነንሕዶም ሰባት ገለሲ እዚ ማስ ሜድያ ትሪኦ ኣለካ። ወላ ክልተ ድፋቐሩ ዝነበሩ ሰብ ሓዳር ነንሕዶም ኣብዚ መፂኦም ምፋረዱ ከምዚ ኢልክኒ ከምዚ ኢልካኒ ከምዚ በዲልኒ ከምዚ ገለ ገለ ይብሉ። ኣነ እቲ ዘሕርቐኒ ነገር ንማስ ሜድያ ክንዛረብ ጥራይ ኢልና ክንመፅእ ዘለና ግድን ፍረ ዘይብላ በቃ። ዋ ንሕና እንዛረበሉ ምክንያት ዝኾነ ዓይነት ዕላማ ክህልዎ ኣለዎ። ተዛሪብካሲ ናበይ ኢኻ ትኸይድ ደሊኻ? ተዛሪብካ እንታይ ኢኻ ክትሕዝ ደሊኻ? ናበይ? እዚ ሲ ማራ እዩ ዝገርመኒ። ኣነ እብለካ ኣለኹ፣ ወላዲት እብለካ ኣለኹ። ነገራት ክትጅምሮ ተኾንካ ክትውድኦ ኣለካ፣ መፈፀምቱ ክተርእዮ ኣለካ። ግን እቲ ሰብ ክሕግዘካ ኣለዎ። ቀዳማይ ግደፍ ቅደልካ እኮ ባዕሉ እዩ። ያ ኣነ ከምዚ ከምዚ ብኣኻኻ ዝኾነ ዓይነት መገዲ ከምዚ ክሕገዝ ደሊ ብናይ ዝኾነ ነገርካ ኣብ ጎኒ ክትከውን ደሊ ንዝበለካ ቀዳሞት ነገር በዓል ስኻ ኣለኻ፣ ኣሕዋት ኣለዉ፣ ካልእ ኣብ ጎኒ ክኾኑ ይኽእሉ እዮም፣ ብውሽጢ ቤተሰብ ዕርክኻ ገለ ማለት እዩ። ተረዲእካኒ? ንሕና ከዓ ካብኡ ወፂና ኣብ ማስሜራ ክሳብ ተፋለጥና ኣብ ማስሜራ ክሳብ ተላለና ብዝኾነ ዓይነት ነገር ኣብዚ ከዓ ኣብ ጎኒ ሰገን ንኾን ማለት እዩ። ምክንያቱ ንሳ እያ ሕማቕ ደራዕ ዝወርዳ ዘሎ፣ ንሳ እያ ዘይገበርቶ ነገራት ከምዚ ተገይሩ ዝፅላማ ዘሎ ማለት እዩ። ተረዲእካኒ? ሕጂ እቲ ጉዳይ ብሕጊ ድዩ ክኽሰስ ወላስ ከይዱ ከምታ ንፀለማ ኣብኡ ከይዱ ቅሬታ ክሓታ እዚ ግድን እዩ። ምክንያቱ ኣብ ቲክቶክ ዘለዉ ብከምኡ ዝርድእዎም ኣለዉ። ከምዚ ገይርዋ እመን ሓደ ኣብ ቅድሚ ኣምላኽ ወላ ብውሽጢ ደው ኢሎም ሲ ኣታ ሓቂ ዶ ክኸውን ትሸላስ ከምዚ ገይርዋ ዶ ገይሩ ኢሎም ዝሓትቱ ሰባት ኣለዉ። እዚኣ መስቀል የምሕለልካ ኣበልና መስቀል የላ ወላ እዚኣ ማይ ከኸ ወላ እዚኣ ክስታይ ማለት እዩ። እመን ክሓድ ማለት እዩ። ወላዲት እዚኣ መስቀል እየ ማለት እዩ። ናይ ብሓቂ ዶ ክኸውን ከም ዕታታ ከም ሕክያ ገለ ዕል የራስ እንተ ሸላስ ከምዚ ገይርዋ ዶ ክኸውን ገይሩ ከም ሕቶ ሓሲን ማለት እዩ። እንድዒ ነይረ ድዩ ከም ዝብሉ ሰባት ኣለዉ። ስለዚ ሰገን ኣብዚ ምፅኣ ክዛረብ ከላ ዘይናታ ክህብዋ ከለዉ ግድን እያ ሓደ ክዛረብ ክትበኪ ማለት እዩ። ሶ እንታይ ትገብሩ ከመይ ክትገብር ከዓ ፅባሕ ብግሩፕ ተንዛረበሉ ደስ መለኒ ማለት ሓራዊ ዝኾነ ሓሳብ ተለካ እቲ ዝግበር ዘሎ ማስሜራ ተዛረበሉ ንጠጠም። ታንክ ዩ ታንክ ዩ ፊላ ሓወይ። ኣጋጣሚ ኣብ ጅሜ ፀኒሐ እቲ ወኒ ገለ ኢለ ኣጋጣሚ ኣይረኣኻያን ግዲ ኮይንካ እየ ትኻንን። ይቐኒለይ ይቐኒለይ ከምዚ ጌርካ ከዓ ንስኻ ኩሉ ብሓፈሻዊ ዘረጋጋእኻያ እዚኣ ቆልዓ እምበር ሓቂ ተሓይ ሰጉ ውዒት እያ ተረዲኻኒ። ከምቲ ትፈልጥዎ ከዓ ሰብ ዝኾነ ዓይነት ተዘይወሪድዎ ክሓርቕ ወይ ከዓ ክስምዖ ግድን እዩ። ተገይርዎ ግን ኣይስምዖን እዩ። ንኣብነት ኣነ እንተሰሪቐ ከም ዝሰረቅኩ ነብሰይ እንተእሚነያ ብዙሕ ኣይጭነቀሉን እየ። ጃስት እቲኣ ፍርዲ ጥራይ እየ ክፅበ። ምጻኹም ዶ? ዋ፣ እንታይ ክንኮርዕ? ኣነስ ኣይኮረኹን፣ ኣምላኽ መርያ፣ ወላ ሓንቲ ኣይኮረኹን። ኣነ ዝኾረኹ ብዛዕባ ናይ ፊሊ እየ ኮርየ። ትማሊ ይዛረብ ነይሩ ፊሊ ሲ፣ እንታዋይ ስለ ዝኾነ እዩ። ገለገለ ካብ ቪድዮ ይሰርሑ ነይሮም፣ ከም በዓል ሞኒካ ገለ ሲ። ሕጂ ንሱ ወዲ ንሱ ንዓይ የሕርቐኒ። ከም ሻሮ ሲ፣ ካብ ዘይከውን ዘረባ ክትዛረብ፣ ንሱ ወዲ ንሱ ብጣዕሚ የሕርቐኒ። ከምቲ ዝረኣኻዮ ካብ ናተይ እትየ ማለት እዩ። ሕጂ ናይቲ ባርያ ፊሊ ከዓኒ፣ ሰባት ኣኪቡ ከምዚ ክንገብርና ከሲስና ገለገለ ምስ በለኻ ንሱ ኣቑሩብ ተኣሽሙ እዮም ተረዳእኒ። ንሰብ ክትከስስ ዓቕሚ የብልካን ተረዳእኒ። ሰብ ክኸስስ ተኾይኑ ግን እንድሕር ኣሎ ክኸስስ ይኽእል እዩ። ሰብ ኣኪብካ ንሰባት ክትከስስ ከተፈራርሕ ገለ ግን ዓቕሚ ዘለካ ኣይኮን። ሕጂ እዚ ወዲ እዚ ቁሩብ ተኣሽሙ እዮም ተረዳእኒ። እዚ እንዲ መንታላይቲ እንታይ ድዩ ብመልሓስ ስለ ዝነብሩ ሶሻል ሜድያ ተረዳእኒ። ወላ ሓንቲ ተግባር ስለ ዘይብሎም ተረዳእኒ። ኣብ መልሓስ ስለ ተረዳእኒ እቲ መልሓሶም ከምኡ እዩ ተረዳእኒ። ኣብ ከምዚ ተረዳእኒ ክትቃተል ትኽእል ኢኻ ተረዳእኒ። እዚኦም ረስሓት ተረዳእኒ። ኣብዚ ምስ ወዲ ሰብ ተረዳእኒ ሓደ ሰብ ግርህ ኢሉ ተረዳእኒ ክስታይ መሲሎ ተረዳእኒ ክልኩሞም ይኽእል ተረዳእኒ። ግን እዚኦም ተረዳእኒ ናይ መልሓስ ስለ ዝኾኑ ከምዚ ሕማቕ እዩ። ሓቂ ሓላ ሰብ ኣኪብካስ ናብ ገለ መለ ገለ ክትገብርዎ እንተደለኹም ብውሽጢ ዘይገብርዎ ዝገብሮ እንተደልዩ ፀገም ዘለዎ ምሳይ እኮ ተረዳእኒ ቤት ፍርዲ ዝፈላለየና እምበር ተረዳእኒ ረእዩለይ እኮ እዚ እኮ ተረዳእኒ እዚ እኮ ተረዳእኒ ኬዝ ዓብዪ ኬዝ ዝገብር ዘሎ ተረዳእኒ። ግን ንሕና ኣይንፈርድን ኣብ መልሓስናስ ኣይንፈርድን ኣብ ቲክቶክ ኮይናስ ኣይንፈርድን ኢና ንብል ተረዳእኒ። ንሕና ኸ ዓቕሚ የብለይን ክቐትሎ ወይ ዓቕሚ የብለይን ክፃረፍ እየ ዝብል መታዓቢቲ ትፈልጠኒ ንዓይ ተረዳእኒ። ንሱ እኮ ኢና ኣይሕርቆኒ ተረዳእኒ። ሕጂ ሰብ እኪብ ኣቢልካሲ ንሰብ ወይ ከተፈራርሕ ወይ ኣብ ክሲ ገለ ክትብል ከለካ ዓቕሚ የብልካ ተረዳእኒ። ንኣብነት ዋላ እቲ ሰብ መፂኡ ናባኻ ክዛረብ ከሎ ንሸላ ክዛረብ ተኮይኑ ከምዚ ገይርና ክትብል ተኮይንካ ሸላ ዝገበረካ ነገር ተሃልዩ ኣክቦ መኒ ሕጊ ምሻሉ ብሕጊ ክትከይድ ትኽእል ተረዳእኒ። ክዛረብ ትኽእል ሽዑ ኤቪደንስ ዘለዎ ኣካይዳ ከይትኸይድ ከምዚ መርትዖ ዘለዎ ኣካይዳ ትኸይድ ማለት እዩ። ኣይኮነን ስኢካ ናትካ ባርነት ከይፈለጥካ ወይ ሕጊ ከይፈለጥካ ንባዕልካ ንሰብ ሕጊ ክትከስስ ከተፈራርሕ ገለ ዓቕሚ ዝበሃል የብልካ። ወላ ሓንቲ ዓቕሚ የብልካ ተረዳእኒ። ሶ እዚ ሶሻል ሜድያ ከዓኒ ሰብ ኣፉ ዝሃቦ ዝዛረብ ኮይኑ እዩ ሸላ ዓርከይ ተረዲኻኒ። ኣፉ ዝሃቦ በቃ ክንዲ ወይ እዞም ሰባት እዚኦም ተባኢሶም ኣለዉ እሞኒ ከተተዓርቆም ዲኻ ቀስ ኢሎም ክዘራረቡ ድዮም ገለ ከምዚ ኢኻ ትገብር ተረዲኻኒ። ስኢካ ዓውዓው ኢልካ ሰብ ከተባልዕ ገለመለ እዚ ዋላ ሓንቲ ትርጉም ዘለዎ ኣይኮነን። ተረዲኻኒ። ሶ ሰብ ከዛርበካ ክእል እዩ ከም ሸላ ዓርከይ ከዓኒ ዋላ ሓንቲ ኣሽሙ ኣይኮነን። ክትዛረብ ከለኻ ቀስ ኢልካ ህድእ ኢልካ ትምልሰሎም ተረዲኻኒ። ዓው ኢልካ ትርጉም ዘለዎ ኣይኮነን። ሳክት እዮም። እዚ ወዲ እዚ ተኣሽም ዝገብር ነይሩ። እዚ ወዲ እዚ ንዓይ ዓንተው የዛርበኒ ነይሩ፣ ሰብ ከዓ ሓሳቡ ነይሩ ማለት እዩ። መብዛሕትኡ ዋላ ዛርብ ነይሩ። እዞም ሰባት እዚኦም ቀሲኮም ኣረዳድእዎም ከም ዝግበሩ ገለ ከዓኒ ንሳ በደለኛ ከምኡ ሰብ ይዛረብ ነይሩ። ላ ንሱ እንዲ መታዕብቲ ድሓን እንታይ ድዩ ክስታይ ሕጂ ብቲክቶክ ብዛዕባ ንሶም ገለገለ ክንዘራረብ ፅቡቅ ኣይኮነን። ብዛዕባ እቲ ቆልዓ ተረዳን እዚ ፀገም እንተሃልዎ ጉዳይ ምሳይ ጉዳይ ዝውድእ ተረዳን ጉዳይ ምሳይ ንሱን ዓሌቱን ምሳይ ጉዳይ ዝውድእ ተረዳን ንሱ ፀገም እንተሃልዎ ተረዳን ብፀገመይ ብፀገምና ኣነ ንሱ ምስ ኤርትራዊ ኣይኮነን ንዓይ ፀገም ዘለን ተረዳን ምስ ህዝቢ ኣይኮነን ንዓይ ፀገም ዘለን ናይ ውልቃዊ ፀገም እንተሃልዎ ፅጋዊ ፀገምና ካብ ባዕልና ንፈትሐሉ ተረዳን እዚ ተረዳን እዚ ሰብ ረእዩለ ገለ እዚ ንሰብ ሰብ ክእከበልካ ንሰብ ክትእክቡ ተረዳን እዚ ተረዳን እዚ ከመይ ዓይነት ረስሓት ክስታዮም ሕግታት እዮም ገይሮሞ ዘለዉ ተረዳን ንሓደ ሰብ ተደሊኻ እኮ ብሕጊ ያው ሸላ ያው ሕግኻ ከድካ ቤት ፍርዲ ከድካ ጠበቃኻ ገርካ በቲ ጠበቃ ገርካ ተምፅለይ መርትዖ ኣነ ከዓ ጠበቃ ያለኒ ጠበቃይ ከዓ ይኸይድ ናብኡ ጠበቃይ ከዓ ይዛረብ ተረዳን እዚ ተረዳን እዚ እኮ ይወሳስን እዩ ተረዳን ብለካ ኣለኹ እዚ ተረዳን የወሳስን እዩ ስለምንታይ ንሰብ ኣኪብካ ሸላ ከምዚ ርእሰይ ገለ ዝዝንብል ፓራኖዮ ዝኸውን ኣነ ፓራኖዮ ዝኾነ ሰብ የብለይ ባደጋ ዓርከይ በግሰ ሰብ ኣየዋርሰና ተረዳን እቲ ክስታዮም እቲ ፕሮግራም ናቶም ትተሓሳስባ ተረዳን ኣነ ሕጂ ኣብቲ ዓዲ እንደ ዝህልብታ ምስኡ እንተ ዝህልብታ ዓዲ ሲ ተረዳን ካልእ ምዝኾና ካልእ ምሸለቃ ካልእ ዘይምኾና ተረዳን ግን ሰብ ኣበይ ረኽቦ ይበሃል ንሰብካ ጃጅ ኣይትግበሩና ኣይንገብሮ ኣምላኽ ኣሎ ኣምላኽ ኣምላኽ ክልተ ዓይኒ ዘለዎ ተረዳን ፍርድኻ ተረዳን ንዓይ ዘለኒ ቤት ፍርዲ ኣሎኒ ኣብ ዓዲ ሕጊ ኢና ዘለና ኣብ ዓዲ ምንታይ ኢና ዘለና ኣብ ዓዲ ሕጊ ኢና ዘለና ሕግኻ ተለካ ትኸስስ ኣነ ቀቲለካ ሕጊ ኣለኒ ሕጊ ከሰኒ ኣነ ገለገለካ ትኸሰኒ መርትዖ ተምፀለይ ትኸሰኒ ተረዲኣ ኣነ ብሓቅነተይ ዶ ክወፅእ ክእሰር ጀይ ትርእየኒ። እዚኣ እታ ሰብ ክገብራ ዝግባኣ እንድያ ተረዲኻኒ። ንዝኾነ ሰብ ከምዚ ገይሩ ንክብል ከሎ መርትዖ ዘለዎ ኣካይዳ ትኸይድ ኢኻ ተረዲኻኒ። ኣይኮነን ሰብ 3000 4000 ኣኪብካ ከምዚ ዶ ከምታ ንኣብነት ሓንቲ ቁርፅ ዝበለት ውፅእ ኢልካ ሽዑ ወፂኻ ተረዲኻኒ። ታዲኻ ገሊካ ወፂኻ ዝወፀ ሽዑ ቅድሙ ንዓኻ ክፈራርሐካ ዓቕሚ ዝበሃል የብሉ ተረዲኻኒ። ወላ ሓንቲ ዓቕሚ የብልካ። ንሰብ መፂኻ ክትፀርፎ ከተፈራርሖ ወላ ሓንቲ ሰብ መፂ ተተንኪፉካ ግን ላዕሊ ከተደይቦ ትኽእል ኢኻ ተረዲኻኒ። ከምዚ እዩ ብማዕዶ ኮይኑ ሰብ ኣኪቡ ከምዚ ዶ ባርያ ክፈራርሕ ኣይክእልን እዩ ተረዲኻኒ። በቲ ሓደ ወፂኻ ባርያ ከተፈራርሕ ኣይትኽእልን ኢኻ። ንሰብ ብሕጊ ክትመገጦ ኮይንካ ንባዕልኻ ሕጊ ክትፈልጥ ኣለካ። ንሰብ ኣክንዲ ተረዳድእ ናይ ሓደ ሰብ ፀግዒ ኮይንካ ዓውዓው ትብል ተኮይንካ ትርጉም ዘለዎ ኣይኮነን ተረዲኻኒ። ስለዚ ገዛ ተዓፅዩ ታሽሙ ክገብር ዝኽእል ሸላ ዓርከይ። ብዝኾነ እሺ ያ እሺ ያ ያው እንታይ ኣነ እኮ ዝብሎ ብዙሕ ምስታይ ድዩ እቶም ኩሉ ግዜ እቶም ንዓድና ተድንቑኒ ወይ ከዓ እቶም ንዓይ ትስዕቡ ተረዳውን ከምዚ ክስታይ ኣይትሃብሉ ከምዚ ልብኹም ክስታይ ኣይትኹኑ ከምዚ መታዕቲ ከምዚ ልብኹም ስፔሻለካ ኣይትቀንዘዩ ድሓን ኣለኹ ከዓ ኣነ ከዓ ስለ ዘለኹ ሓንቲ ዝኾነ ጉዳይ ብውሽጢ ዝኾነ ነገር ተረዳን ግብረ ከለ ፀገም የብለኝ ተረዳን ፋሚሊ ኩላትኩም ንዓይ ሰዓብተይ ገለ ፈተውተይ ኣነ ከምዚ ጭናዊ ደለክም ተረዳን እዚ ፊሊ ምሳይ ፀገም ኣለዎ ድሓን ባዕለይ ኣለኹ ፀገም የብልኩም ናይ ጨናንቁ ፋሚሊ ናተይ ኩላትኩም ሰዓብ ናተይ ኣሕዋተይ ተረዳን ፀገም የብልና ተረዳን። ቀሲልካ ዘዛርብ ተሃልዩ ምስታ ጓል ቀሲልካ ዘዛርብ ተሃልዩ ምስታ ጓል ከምቲ ናይ ቀደም ክትህልዎ ገለ ቀሲልካ ኖርማል ህድእ ኢልካ ክዛረብ ፀገም ዘለዎ ኣይኮነን ተረዲኻኒ። ሰብ እቲ ሰብ ከጋፍሕ ዓው ኢሉ ክዛረብ ነቲ ሓደ ፀገም ኮይኑ ነቲ ሓደ ክዛረብ ገለ ይኽእል እዩ ተረዲኻኒ። ግን ኖርማል ኬንካ ከምቲ ናይ ቀደምካ ነቲ ነገራት ኣህድእ ከተብሎ ትኽእል እዮም። ዘላብዕ ሰብ ተሃልዩ ግን ከምዚ ሕና ክንዛረቡ ንኽእል ተረዲኻኒ። ከምዚ በዓል ፊሊ ዓው ኢሎም ዝዛረቡ ሰባት ታሽም ሸላ ዓርኪ ከዓ ንዝኾነ ነገር ገይሩ ኮይንካ ኣይትዛረቡ ተረዲኻኒ። ከምኡ እዮም እቲ ሰብ ከምኡ እዩ ዝደሊ ተረዲኻኒ። በቃ ካብ ሸላ እንታይ ክወስድ እምበር ካልእ ወላ ሓንቲ ሓስብን እዩ ትርእሱ ተረዲኻኒ ሸላ ዓርኪ። ሶሪ።